سلامتنا تقبلوا زخبركم تعزبتنا كم يتمسيو لو حاموس 27 طري ساعة 9 مشات استلالوه زينا ومسنادونا نفلم لنا نمكت تالكم زعدم ماكدا حقوسي بقاند نتبتاتو كفلم وجلة لوخ حبرات هاقرات مثل علوات سمزي إرترا ركباتا كايدوم لومي بستقبر مرمراتات 28 زيغاتات بكورونا فيروس ملكافهم كراغاقت انكالو 91 دما تفانيهم عبزوب عن سبع عقابة توريزم وتصقاتات كعزز متحساسة بغريبهم روسيا عب لاتين أمريكا مدبرات حايل بحري كدوكن كمتخلات انقام مالي مس فرنسا زت أنحا كل ميديا وزمدناتات كمزبتخة تفليتام سيمين كوريا لومي 27 طري بالستيك ميسايل كم زفتنت تقاليحهم زرزر زينا اب ايرترا ناي حموشته معلتات ناي سراح مبصح زفصم زلو لعلواي جوجل لوخ حبرات هاجرات مس مينستراتن لعلو سمزن منغست ايرترا ركباتا كايدوم غازيتنيا ليديا تخله ماريام زدالو تصبصب صعيب خقربيو ዕላማ ናይ ዝርክባት እዚ ብመሰረትቲ ብ25 ጥር ዝተበገሰ ን5 ዓመታት መቃን ምትሕግጋዝ ንዘላቐ ምዕባለ ቀዳምነታት ሽርክነታዊ ዝምድናታት ብምልላይ ምትሕግጋዝን ውህደትን ምሕያል እዩ ሓላፊ ቁጠባዊ ጉዳያት ህግደፍ አቶ ሓጎስ ገብሪ ህይወት ሎሚ ምስቲ ጉጅለ ኣብ ዝገበሮ ርክብ ኣብ መሰረታዊ መትከላት ቁጠባዊ ፖሊሲ ኤርትራ ናይ ውሽጥን ወፃእን ንጥፈታት ንግድን ወፍርን ኣህጉራዊ ምትሕግጋዝ ኣብ ኤርትራ ዘሎ ብልጫታት ሰላምን ርግኣትን ስትራቴጂካዊ ኣቀማምጣን ዝምልከት ሰፊሕን ዝርዝራውን መብርሂ ብመንጽር ቀዳምነታት ኤርትራ ኣቕሪቦም ዘላቕ ምዕባለ ናብ ዘላቕ ቁጠባዊ ዕቤት ዘብጽሕ ፍኖት እዩ ዝበለ አቶ ሓጎስ እቶም ቀንዲ ኣተኩሮ ዘድልዮም ጽላታት ሕርሻ ሃብቲ ዓሳ ዕደና ምስናዕ ኣገልግሎታት ወደባት ማዕልቦ ነፈርትን ነጻ ዞባን ቱሪዝም ህንጸት ዓቕምታት ማለት ሰብኣዊ ጸጋታትን ቴክኖሎጂን ጸዓት ማይ ትሕተ ቅርጺ መጓዓዝያን መራኸቢታትን ምዃኖም ብምጥቃስ ኣብዚ ጽላታት ዝግበር ወፍርን ሽርክነትን እቲ ዕድላት ርሑብ ምዃኑ ኣነጺሩን ንዝቐረበሉ ሕቶታት መሊሶን ሚኒስተር ፍትሒ ፈውዚ ሓሽም ብወገና ምስቲ ላዕለዋይ ጉጅለ ልኡኽ ሕብራት ሃገራት ኣብ ዝገበረቶ ርክብ ኣብ ኤርትራ ልዕልና ሕጊ ባህላዊ ውርሻ ምዃኑ እዚ ድማ ኣብ ዝተፈላለዩ ናይ ታሪክ መድረኻት ብዝግባእ ከም ተንጸባረቐ ኣብሪሃም ሕጊ ንመንነትን ባህልን ሃገርን ህዝብን ዝውክል ምዃኑ ዝጠቐሰት ሚኒስተር ፈውዚያ ሃገራት ኣፍሪቃ ነዛ ኣተኩሮ ሂበን ክሰርሓሉ ከም ዝግባእ ኣገንዚባ ኣብቲ ቀዋሚት ኣምባሳደር ኣብ ሕብራት ሃገራት ወይዘሮ ሶፊያ ተስፋ ማርያምን ዝተሳተፈቶ ርክብ ልዕልና ሕግን ርሕውነት ኣገልግሎት ፍትሕን ዜግነታዊ ማዕርነት ስርዓተ ፍትሕን ምክልኻል ገበንን ኣብ ኤርትራ ከምኡውን ትካላዊ ምዕባለ ሚኒስትሪ ፍትሒ ብዝብላ ርእስታት መጽናዕታዊ ወረቓቕቲ ቀሪቡን ዘተ ተኻይዱሉን ኣባላት ላዕለዋይ ጉጅለ ልኡኽ ሕብራት ሃገራት ዘካየድዎ ርክባት ብዛዕባ ኤርትራን ቀዳምነታት መደባት ልምዓትን ዝጸንሖም ድሩት ኣፍርጦ ብምስፋሕ ኣብቲ ተበጊሱ ዘሎ መቃን ምትሕግጋዝ ሓበራዊ መረዳእታ ክህልዎም ከም ዝሕግዞም ገሊጾም ላዕለዋይ ጉጅለ ልኡኽ ሕብራት ሃገራት ኣቐዲሙ ብ25 ጥር እውን ምስ ሚኒስተር ሕርሻ ኣቶ ኣረፋይ ነበርህን ኣብ ሚኒስትሪ ጸዓትን ማዕድንን ምስ ዋና ዳይሬክተር ክፍሊ ጸዓት ኣቶ ተስፋይ ዘካርያስን ተመሳሳሊ ርክባት ኣካይዱ ነይሩ እዮም ሚኒስተር አረፋይ ነበርህ ነቲ ልኡኽ ኣብ ዝሃቦ መብርሂ ጽላት ሕርሻ ናይ ቀዳምነት ቁጠባዊ ፖሊሲ ኤርትራ ምዃኑ ብምጥቃስ ነዚ ጽላት እዚ ብዘላቕነት ንምምዕባል ኣብ ምዕቃብ ማይን ሓመድን ምርምራዊ ስራሓት ሓምላይ ወፍሪ ከምኡውን ምርባሕ ጥሪትን ምስሳን ውጽኢቱን ዝካየድ ዘሎ ጻዕርን ገስጋሱን ብሰፊሑ ገሊጾም ምስ ዋና ዳይሬክተር ክፍሊ ጸዓት ኣቶ ተስፋይ ዘካርያስ ኣብ ዝተኻይደ ርክብ ድማ ኤርትራ ኣብ መዳያት ተተካእ ጸዓት ብሓፈሻ ኣብ ፀሓይ ውጽዓት ድማ ብፍላይ ዘለዋ ብልጫታት ዝድህስስ ምልውዋጥ ሓሳባት ተኻይዶም ናብ ዜና ዕለታዊ ጸብጻብ መልከፍቲ ኮቪድ-19 ክንሰግር ሓበሬታ ካብ ሚኒስትሪ ጥዕና ሎሚ ኣብ መመርመሪ ማእከላት ዞባታት ማእከል አንሰባንጋሽ ባርካን ብስተገብረ ናይ ላቦራቶሪ መርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጽሎም ንሳቶም ድማ 21 ካብ መመርመሪ ማእከላት ዞባ ማእከል ኮይኖም ኣድራሽኦም ገዛ ባንዳ ጎዳይፍ ገዛ ከኒሻ ደቀም ሓረ ዓዲ ገብራይ ዓዲ ኻላ መንኽሰይቶም ባጽዕን 6 ካብ መመርመሪ ማእከላት ዞባ አንሰባ ማለት 5 ካብ ከረን ሓደ ካብ ዓዲ ተከሌዛን ከምውን ሓንቲ ካብ መመርመሪ ማእከል ባሮንቱ ዘዋጋ
ጋሽባርካዮም إذا خمزيلن كله كورونا فيروس ترخيبهم أو هوسبيتالات تعاقبهم كن كجبر لهم زتصنحوا حمسان شمونتين كابزوا ماكل 15 كابزوا دوبوب 10 كابزوا عن 7 5 كابزوا دوبو كيح بحري 3 دما كابزوا قاشباركا بتقلالا 9 حدن زيغاتات حاويم كفانو خلو قال 75 عامت كابزوا ماكل دما بموت تفليام بز مسرت تقلالا قصري بكورونا فيروس تلخف زيغاتات كسابلومي 9436 بصيحلو 9400 كابزيوم حاويم استفانو 97 بموت استفليو 335 دما جنا هوسبيتالات تعاقبهم زركبيوم منيستر طعنا 27 طري 2022 ኣብ ዞባዓን ሰባ ዕቃበ ኣብ ዝተፈላልየ ከባቢታት ዝርከብ ቱሪዝማዊ ጸጋታት ከዓዝዝ መተሓሳሰብ ቀሪቡ ወኪል ኤሪና ተስፋንኪኤል ገብሬስ ንዘዳልዎ ጸብጻብ ፍርቱና ዓንዶም ከተቕርበያ ኣብ ዞባዓን ሰባ ዝርከብ ቱሪዝማዊ ጸጋታት ብዝግባእ ተዓቂቡ ኣብ መዓላ ህዝብን ሃገርን ንኽውዕል ዝያዳ ኣድህቦ ክወሃቡ መተሓሳሰብ ቀሪቡ ኣብ ቤት ጽሕፈት ሚኒስትሪ ቱሪዝም ዞባዓን ሰባ ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ኣቶ ፍስሓ ሃብተን የሪና ኣብ ዝሃቦ ሓበሬታ ኣብቲ ዞባ ጥንታዊ ኣሰራት ፍሉይ ቅዲ ዘለዎም ህንጻታት ዛዛሚ ግጥም ካልኣይ ኩናት ዓለም ዝተኻየደሉ ጥንቁላሓስ ኣብ እዋን ብረታዊ ቃልሲ መሪር ግጥማት ዝተኻየድሉ ድፍዓት ህይወታዊ ብዙሕነት ከምኡውን ጥንታዊ ኣድባራት ከም ዘሎ ብምግላጽ እዚ ብዝግባእ ምዝዕቀብ ኣብ መጻኢ ዓብ ቁጠባዊ ረብሓ ክርከቦ ከም ዝከኣል ኣብሪሁም ብትካኣል ቦ ኢንዱስትሪ ዝፍለጥ ጽላት ቱሪዝም ንበጻሕቲ ድልው ቅድሚ ምዃኑ ክስርሑ ዝግብኦም ሓያሎ ነገራት ከም ዘለዉ ጠቒሱ ድማ ቅድሚ ዝኣገረ ሕብረተሰብ ነቲ ኣብ ከባቢኡ ዝርከብ ጸጋታት ብዕምቆት ክፈልጥ ክሕሉን ክከናኸንን ከምኡውን ንበጻሕቲ ምልላይ ካብቲ ቀንዲ ቆላሕታ ዘድልዮ ምዃኑ ገሊጹ ኣብ ዞባዓን ሰባ ብዝግባእ ዘይተለለየ ብዙሕ ጥንታዊ ኣሰራትን ታሪኻዊ ቦታታትን ከም ዘለዎ ዝጠቐሰ ኣቶ ፍስሓ ብፍላጥን ብዘይፍላጥን ዝወርድ ዘሎ ሃስያን ምውጋድ ንቕሓት ሕብረተሰብ ኣብ ምብራኽ ዘተኩራ ኣስተምህሮታት መሰረታዊ ስለ ዝኾነ ብሰፊሑ ክስርሓሉ ምዃኑ ኣፍሊጡ ኣብ ከተማ ከረን ዝርከብ ጥንታዊ ህንጻታት ኣብ ዓለማዊ ውርሻ ንምምዝጋቡ ምስ ኩሎም መሻርክቲ ኣካላት ብውህደት ይስራሕ ከም ዘሎ ብምጥቃስ ኣብ ቀጻሊ እውን ካልኦት ጸጋታት ኣብ ምልላይ ክዕየ ምዃኑ ሓቢሩ ኣቶ ፍስሓ ኣብ መወዳእታ ጽላት ቱሪዝም ንምትብባዕን ንምምዕባልን ከም ህዝቢ ኣብ ከባቢና ዝርከቡ ጸጋታት ናይ ምብጻሕ ባህሊ ዘቤታዊ ዑደት ከነስርጥ ከም ዝግባእ ብምዝኽኻር ብትኩርነት ክስርሓሉ ከም ዘድሊ ተላብዩ ነበርቲ ሰለስተ ምምሕዳራት ከባቢ ከተማ ጌንዳዕ በዘካየድዎ ወፈራታት ልዕሊ 10,000 ፈልስታት ተኺሎም እቲ ወፈራታት ኣብ ሓመልማል مقاع نجاريتن دبر حليبن كمتخايد زحبرة وكيد بعل سلطانن أقرب إنسا زجدامن زواسي ميناو كيحباري كابيتين صحيح تخلى استخدم فلسات كتالي كنكن كجبر التلابيوم عبز عمت زي أب مدبر فلسي ماي أدكمهم كبز فلسة أستات 4 شح أقرب تي 10 شح أب دندست رجعتات مأكل كتمان أب وشتي حرم هجرا وحزاتن كمتتخلص دقسة كابيتين صحيح إذا بدرجاكم زود وفراتات بزحية لك أتصل مخانو عرديوم تي أم مدبر فلسي ماي أدكمهم زدالو فلسات مقيع قابا ويبا على نيم عكان كالين كم زتقالل زحبره كيلا معقاب حمدن ماين آتو أحمد عبدالله مزاي كالا عينتات نيموسخ مدب كم زلوهم قليصهم وفارو بوغنهم أب مزاقون وداويهم بمحوان بالسفح ملكعو كم زغطلو أرقاقيتهم بخالو وغن أب كتما باطع بوفره هزبيش حنكل تميتن فلسزات كم التدخله وكليرين حبيرهم عمنو زوبا عدايح بمنيستر التمرتي استودب السلطنة ب15 طرين ممهران مواله هصانات توهيبهم كاند علاما نايزي ابتنو زوبا بعينتو ناي فلما زخون السلطنة اب اقب اتحاحزا اتعلاليان مكتالن هصانات زتوكوره كم زخونه حلافي بيت صحفة منيستر التمرتي عمنو زوبا عدايح ممهر بينه تسفاي قليصهم
ህፃን ብሰናይ ስነ ምግባር ምስ ዝኹስኮሲው ራእይ ሕብረተሰብን ሃገርን ዘስምር ዝበለ መምህር በየነ ኣብ መዋእለ ህፃናት ዝነጥፋ መምሃራን ነዚ ተገንዚበን ከዓያ ተላብዩ ኣብቲ ስልጠና ዝተሳተፋ መምሃራን መዋእለ ህፃናት መሶብና ስኒት ማእለውያ ተኾንዳዕን ኣውህነን ናይ ምልውዋጥ ተመክሮ መደብውን ከም ዘካየዳ ወኪል ኤሪና ሓቢራ ኣብ መወዳእታ ተሳተፍቲ ተመሳሳሊ ስልጠናታት ክድፍኣሉ ተላብየን ክቡራት ተኸታተልቲ ዜና ወጻኢ ድሕሪ ዝሓጻር መሰናገሪት ክንመለስ ኣብ ዜና ወጻኢ ኣሜሪካ ኣብ ምብራቕ ኤውሮጳ ተካይዶ ዘላ ተኸታኺ ወተሃደራዊ ንጥፈታት ምስ ዘይተቋርጾ ኣብ ላቲን ኣሜሪካ መደበራት ሓይሊ ባሕሪ ክድኩን ከም እትኽእል ሩስያ ጠንቂቓ روسيا أنصارا نزقان عن نطفات أمريكا تمطاطاني ملس جبري كمتهبلو بمتقاس أبتزوبا تجبرو زلا وتهدراوي مناوراتات كتقارط أو عالم كم أكال نايتي كيران سمين أتلانتيك نيتو أب مبرق أوروبا زكايدو زلو نطفتات أمريكا نابي يوكرين أستات تشعت شح وتهدرات كتلق مخانا أبز سالستزي محبارا يذكر أمريكا بريطانيان كالوت هاجرات معرابن نيوكرين جزيفات صوار النعتقة نتي تفتيرو زلو كنتات كالا أنفت يتحزو مهلاون نايك أربات عزبتي تقصم اتو كنتات ناوت تهدراو رسمي كيم الرحم نمعبالتات مبرق أوروبا بقربا زكاتات الوغانات زأمتهم كأند علما نايزي أب مبرق أوروبا زكاير زلو وتهدراو نتفتات نوروسيا أب كبابان مئتاو مخانو زتقصو تنتنتي نتسأتا نايتي زوبا أب كبيد كالولاو كيشمو سقاتو ميقالتم وتهدراو منغستي مالي مس فرنسا زصنحو دبلوماساوي وتهدراون قطباون زمدناتات كم زبتخب وقع فليتم كم أكل تسقمتي هلا وسراويت فرنسا أب هاجرو كبقع إنبستاتن كالوت تكالات فرنسانون كعصو كم زوسنة منغست مالي حبيرلهم بزكازي تتقامنت قانقا فرنسا كم وقعو قانقا أمالي كبقع زوسنتي وتهدراو منغستي حزب مالي بقانقو كتقام هاجرو بعلو كم حدرن مصايو كوسنن كم زقبا غليصم إذا خمزيلن كله منغست مالي هاجرو أب قطباوي ودب معراب أفريقيا إيكواس زصنحا أبالنت كسحب مخانو فليطلهم اتي زباو ودب أب العلي مالي إقادا دحر مؤسانو فرنسا نتسقمتي كم زدقت فتو تذكريم حزب مالي أب هاجرو توافيرو زلو سرايت فرنسا أب مقالات شبراس تسعوتو ترا كم زيلا بمحبر كواتسب تدقاقامي كتصوع مصنحو تصابات يردوم بفرنسا زمراح أب معراب أفريقيا زكايد زلو وتهدراو وفري نداقماي مقزاتن مقحات ساقاتاتن بايتا زتات حنبر كالق فايدا كم زيبلو نمعبالتات تزوبا زكاتات الوغانات كغلصو صني حميهم بعشران حموشان تقري كلتا فتنات كروز ميسايل زكايدت سيمين كوريا لومي 27 تقرون بالستيك ميسايل كم زفتنت يقلص علوم إذا حدش فتنة أب كبابي مايات جابان كم زودقة سمز زتا دوب كوريان جابان حبيرم سيمين كوريا بزعبا زي حدش فتنة ذهبتو حبريتا كوانت زيلة وتهدراو عامان مدنفع جمرتو فتنتات ميسايل كتقصلو مخانا كتقلص اني حيام بمسرت أبصابات سيمين كوريا أبزور حزت راي كلتا لعلي فتنة دمسي زونجف زركبو شدش فتنتات ميسايل كايدالام زي تدقاقامي فتنتات أب لعلي أمريكان أب إيسيا زركبا مشارختان تقاطي فتيرو كمزلو نايك أربات عزبتي يحبروم لومي 27 تقري أب دسيتاويت هاجر تونغا شدشنت بكلتا ريكتر استعقنا حدقا من قطقات مدر تخصيتم اتي أب 14 كيلومتر مع مقمايا استخصت تفتراو حدقا أقدمو أبتا هاجر بستخصت اساتو قمرا نزورد عنوات كقاددو كمزخ إليو زقل زلوم أبز حلفك انيات أبتا دسيتاويت هاجر بزقات امان ناي تحت بحري اساتو قمران نسوز سعبا حدقا سونامن كبيد عنوات كمزوردت أبصابات يحبروم بسنكت
ሓደጋ ልዕሊ 80 ካብ ህዝቢ ተሃገር ብኣሉታ ከም ተጸልወ ዝተቐስቶም ጸብጻባት ሓያሎ ሃገራት ግዳያት ንምርዳእ ዝውዕል ሰብኣዊ ረድኤት ይልእካ ምህላውን የረድኡ። ቶንጋ ብደቡባዊ ምዕራብ ሰላማዊ ውቅያኖስ እትርከብ ንእሽቶይ ደሴታዊት ሃገር እያ። ዋጋ ዘይተጻረየ ነዳዲ ኣብ ዕዳጋታት ዓለም ድሕሪ 7 ዓመታት ንፈለማ ግዜ ናብ $100 ንበርሚል ከም ዝደየበ ጸብጻባት ሓቢሮም። እቲ ተርእዮ ድሕሪ 2014 እቲ ዝለዓለ ምዃኑ ዝተቐስቶም ጸብጻባት ምምዝባል ቀረብን ጠለብን ቀንዲ ጠንቂ ምዃኑ ኣረዲኦም። ብጉዳይ ዩክሬን ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ተፈጢሩ ዘሎ ምትፍናን እውን ኣብ ምውሳኽ ዋጋታት ነዳዲ ኣሉታዊ ተራ ይጻወት ከም ዘሎ ይሕበር እዩ። እዚ ከምዚ ንከሎ ቀረብ ምስ ዘይውሳኽ ዋጋታት ነዳዲ ካብ ዝበፂሕዎ ዘሎ ንላዕሊ ክድይብ ከም ዝኽእል ግምታት ኣሎ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክ ኣቐዲመን ንመጠን ቀረብ ከም ዝወስኻሉ እንተኾነ ግን ኣኻሊ ከም ዘይኮነ እዩ ዝግለጽ። ጠለብ ነዳዲ ኣብ ወቕቲ ሓጋይ ምስ ዘጋጥም ልዑል መጠን ቀዝሒ ከም ዝውስኽ ይፍለጥ። ኣብ ሰሜናዊ ምብራቕ ሶርያ ኣብ ዝሓለፈ ቀረባ መዓልታት ኣብ መንጎ ዕጡቓት ዳዕሽን ኩርዳውያን ሓይልታትን ዝተወልዐ ዕጥቃዊ ግጭት ገና ብዘይምህድኡ ናይ ዝተቐትሉ ግዳያት ቁጽሪ ናብ ልዕሊ 200 ክብ ከም ዝበለ ተገሊጹ። በቲ ግጭት ዛጊት ቁጽሮም ዘይተነጸረ ሓያሎ ከም ዝቆሰሉን ልዕሊ 500 ኣባላት ዳዕሽ ከም ተማረኹን ተገሊጹ። በቲ ግጭት ኣብ ሰሜናዊ ምብራቕ ሶርያ ዝጸንሐ ጸጥታዊ ዘይምርግጋእ መሊሱ ከም ዝኸረረ ናይ ቀረባ ተዓዘብቲ ሓቢሮም። እዚ ሓድሽ ግጭት ዳዕሽ ኣብቲ ከባቢ ንዝርከብ ቤት ማሕቡስ ድሕሪ ምውራሩ ከም ተወልዐ እዩ ዝግለጽ። ናይ መወዳእታ ዜና ኣብዚ ሳልስቲ እዚ ኣብ ዴሞክራሲያዊት ሪፐብሊክ ኮንጎ ሽበራውያን ዕጡቓት ብዘካየድዎ መጥቃዕቲ ብውሕዱ 29 ወተሃደራት መንግስቲ ከም እተቐትሉ ማዕከናት ዜና ቃሊሐን። በቲ ኣብ ኣውራጃ ኪቩ ኣብ ዝርከብ ማዓስከር ሰራዊት ኮንጎ ዝተፈጸመ መጥቃዕቲ ብርክት ዝበሉ ካልኦት ከም ዝቆሰሉ እውን እቲ ሓበሬታ ኣፍሊጡሎም። ኣብ ዴሞክራሲያዊት ሪፐብሊክ ኮንጎ ልዕሊ 120 ሽበራውያን ጉጅለታት ከም ዘለዉ ዝሓበሩ ጸብጻባት ብተደጋጋሚ ብዘካየድዎ መጥቃዕትታት ሰብኣዊ ንዋታውን ጸጥታውን ክሳራታት ከም ዝወርድ የረድኡ። መንግስቲ ዴሞክራሲያዊት ሪፐብሊክ ኮንጎ ብሰንኪቲ ተርእዮታት ኣብ ኣውራጃታት ኪቩን ኢትሩን ካብ መፋርቕ ዝሓለፈ ዓመት ህጹጽ ናይ ምኽርዳን ድንጋጋ ኣዊጁ ከም ዘሎ ይዝከር። ሓፈሻዊ ዜና ንምዝዛም ኣርእስቲ ክንደቅም። ጉጅለ ልኡኽ ሕብራት ሃገራት ምስ ላዕለዎት ሰብ መዚ ኤርትራ ርክባት ኣካይዱ። ሎሚ ብዝተገብረ ምርመራታት 28 ዜጋታት ብኮሮና ቫይረስ ምልካፎም ከረጋግጽ እንከሎ 91 ድማ ተፋንዮም። ኣብ ዞባ ዓንሰባ ዕቃበ ቱሪዝማዊ ጸጋታት ክዓዝዝ መተሓሳሰቢ ቀሪቡ። ሩስያ ኣብ ላቲን ኣሜሪካ መደበራት ሓይሊ ባሕሪ ክድኩን ከም እትኽእል ኣጠንቂቓ። ማሊ ምስ ፈረንሳ ዝጸንሓ ኩሉ ሜድያዊ ዝምድናታት ከም ዝበትኸት ኣፍሊጣ። ሰሜን ኮርያ ሎሚ 27 ጥሪ ባሊስቲክ ሚሳይል ከም ዝፈተነት ተቃሊሑ። ናይ ሰዓት ዜና ኣብዚ ይዛዘም ብሩክሌቲ